ኣይነግሀን ዶ ሕጂ እንዳ ሰብ ክንከይድ ደኣኒ? ኣነስ ጠርጢረ ኣለኹ፣ ገለ ዶ ኮይንና ኢና? ሰብ ድሞተ ደሎ እዩ? ደይትነግሩኒ ኢኹም? ኖ፣ ኖ፣ ዝሞተ ሰብ የለን፣ ወላ ሓደ ሰብ ዝሞተ የለን። ጥራሕ ክንከይድ ኢና፣ ሕጂ ኸኣ ደሓን ረፊዱ እኮ ኢኻ። ዋዕ ዋዕ ድብል፣ ኡይ ድብል ሰብ ኣይኮንኩን ኣነ። ጥራይ ንገሩኒ፣ ተጨኒቐ እኮ። ዓቕለይ ጸይቡኒ እዩ ደሎ። ዘጨንቕ የብልክን እኮ። ደሓር ከኣ ንምንታይ ከምዚ ዓሞት ኣይትሓስቢ ኣለኺ? ወላ ሓደ ዝሞተ ሰብ የለን ንብለኪ ኣለና። ንዕ ቀልጥፊ ገለ ኢልኩም ካብ ገዛ ኣውጺእኩምኒ፣ ኣነ እኮ ገሪሙኒ እዩ ደሎ። ገለ ኮይንና እንተኾይንና ንገሩኒ። ንምንታይ ኢኻ ሕማቕ ትሓስብ? ሕማቕ እንዶ ኣይትሕሰቢ ኢልካ። በጺሕና ኢና ዋላ ሓንቲ። መኻይዲ ክትኮንና ኢልና ኢና እምበር ዘሰክፍ ነገር የለን። ጥራሕ ግዳ እንታይ እዩ ስራሕኹም፣ እንታይ እዩ ስራሕኹም ድዮም? ወላ እቶም ኣብ ጥቓኹም ዝሰርሑ ዘለዉ ድዮም? ከምዚ ሰጉዶ ኢሎም እሞኒ ከመይ ጠጠው ኣብሉ ኣለዉ? ደሓን ድዩ ስራሕኹም ከመይ እዩ? ዋ፣ ኣታ ሲና ሓወይ ደሓን ዲኻ? ሕጂ ስራሕ ደሓን እየ። ብንግህኡ መጺእ ንዕናይ እንዳ ሰብ ዝብልሲ እንታይ ኣለኩም? ንገሩኒ እየ ድብል ዘለኹ። ወላ ሓንቲ የለን እኮ ንብለኪ ኣለና። ስኺ ስቕ ኢልኪ ብዛዕባ ሞት ትሓስቢ ኣለኺ እምበር ወላ ሓንቲ የለን። ደጋጠመ ነገር የለን። ስቕ ኢልና ክንበጽሕ ክንከይድ ጥራይ ኢና እምበር ወላ ሓንቲ እኳ የለን እኮ። ከይትቕበልያ። ከይተልዕልያ። ከይተልዕልያ። በጃኺ ከይተልዕልያ። ኖ፣ ኖ፣ ቴሌፎን እጠውያ፣ እጠውያ፣ በጃኻ እጠውያ። ሰላም ክብላ። ደሓን። ደሓር ክድውለልኪ ቴክስት። ርኢኹም፣ ሕጂ ኸኣ እሞ በቃ ርግጸኛ እየ። ገለስ ኮይና ኣለና። እንታይ ኮንኩም ኢኹም ንቅድስቲ ከይተልዕልያ ድበልኩምኒ? ወላ ሓንቲ ኣይኮናን። እንታይ ደኣ ኣይተልዕልያ ትብሉኒ? ንገሩኒ፣ ወላ ሓንቲ ዝብሎ ነገር የብለይን እብለኩም ኣለኹ። እንድዒ እንዳኸድና ኮልና እሞ ናብኡ ገጽና ኢና ኮይና ኣለኪ። ናብኡ ገጽና ንኸይድ ኣለና። ንምንታይ ደውላ እንድዒ? ግንሲ ምቕባል ኣየድልየክን ሕጂ። እዚ ደኣ እንዳ ኣማን እንድዩ። ኣማን ደሓን ድዩ? ኖ፣ ኖ፣ በዚ ክንጥወ ኢና፣ ብኡ ጌርና ክንከይድ፣ ብኡ ክንሓልፍ ስለ ዝደለና ኢና። ንኣማን ክንማልኦ ኢልና። ደሓን እዩ፣ ደሓን እዩ፣ በዚኣ ክንጥወ ኢና፣ ኣይኮናን። ሊያ ኸ ደሓን ድያ? ደሓን እያ፣ ኩሎም ደሓን እዮም። ደቆም? ኩሎም ደሓን እዮም፣ በዚ ክንጥወ ኢና፣ ደሓን እዩ። ንኣማን ክንማልኦ ኢና ደሊና፣ ናብ ሓደ ቦታ ክንከይድ ስለ ዋ፣ እሞ እንታይ ደኣ በዚ ትወስዱኒ? ግለ፣ ናብዚ ሓደ ክንድለ ኢና፣ ናብኡ ኣይኮናን። ናብቲ ሓደ ክንድለ ኢና። ዋንቲ ሊያ፣ እንታይ ኮንኪ እቲ ሚልካ? ዋ። ወላ ሓንቲ እኮ እንዳበልናኪ። ወላ ሓንቲ ኣይኮነን፣ ብኡ ጌርና ክንከይድ ስለ ዝደለና ኢና። እታ መንገዲ ናብኣ፣ ንእግረ መንገዲ ናብኣ ክንሓልፍ ኢልና ኢና እምበር፣ ተደሊኺ ኸኣ ሰላም ትብልዮም፣ ንእለዮም። ተደሊኺ ትርእዮም ትኽእል ኢኺ። ኣብ ናብኡ ኣይኮና ንኸይድ ዘለና። ያ። ኣነስ ፈሪሐ ኣለኹ። ኖ፣ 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 ኖ። ኣይትፍርሒ፣ ኣይትፍርሒ። እንታይ ደኣ በለኩ? ደሓን ዲኹም? ደሓይና፣ ደሓይና። እንታይ ደሓኑ ደኣ? ደሓይና። ኮፍ በሉ፣ እዋ። ኮፍ በሉ፣ ኮፍ በሉ፣ ኮፍ በሉ። ኮፍ በሉ፣ ኮፍ በሉ። ሕራይ ኮፍክስ ክብል እየ። ኮፍ በሉ፣ እንታይ ተረኺቡ? ኖ፣ ኖ፣ ደሓይና፣ ደሓይና። ደሓይና፣ ወላ ሓንቲ። ደሓን እዩ፣ ማለት ንእሽተይ ሓውኺ። እንታይ ኮይኑ ሓወይ? ዓሪፉ ኣሎ። እዋይ! ዓሪፉ፣ ያ። ኢለኩም እኮ ነይረ፣ ደይነገርኩምኒ። እዋይ! ሊያ፣ ሊያ፣ ሊያ። ሊያ፣ ማይ፣ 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 ማይ። እንካ ማይ፣ ማይ ሃባ፣ ማይ፣ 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 ማይ ሃባ። ማይ ሃባ። ኣብ ሂውስተንን ከባቢኣን እትነብሩ፣ ስንኹም ድማ ብቡን፣ ብሻሂ ወይ ብመግቢ ብጫ ንዝኾነኩም፣ ንስኒ ዘይጎድእ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ፣ ኣስናንኩም ጸባ ምስልዎ። ሊያ፣ ከመይ ኣለኺ? ደሓን ደለኺ? ከመይ ይስምዓኪ ኣሎ? ደሓን። ኣይ ኖ፣ ሰንቢድና። ሰንቢድና። እ? ያ። ያ። ዋ። እዚ ኩሉ ክንደይ ለሚነኩምሲ፣ ንስኻትኩምሲ፣ ኣይ ኖ፣ ሓሊኹም ምዃንኩም። ኣብቲ መገዲ ከይንነግረኪ ደኣ እሞ፣ ምሻሎ፣ ናትኪ ሪኣክሽን ሲ ኣይፈለጥናዮን። ነጊረኩም እኮ ነይረ፣ ኣነሲ ዝገብሮ ድብሎ የብለይን። ኖ፣ ኖ፣ ዝኾነስ ሕጂ ኮይኑ እዩ ኢለ ነይረ። እንታይ እዩ፣ ሕጂስ ኣይርድኣካን እዩ ናይ ሰብ። ሕጂ ርኢኽያ ሊያሲ ፌንቲ እያ ወፂኣ። ኣብ መንኪና ፌንቲ እንተኾይንኪ ከዓኒስ እንታይ ብዙሕ ሰብ ብዙሕ ዓይነት እዩ። እቲ ተፃዋርነት ናይ ሰብ ስለ ዝፈላለ፣ ስለ ካብ ሓደ ይፈላለ እንጂ ምጥንቃቕ መስሎካ የለን። ግን ሓቂ ከለኺ ማለት ሲ ነቲ ሰብ ብባህሪኡ ርኢኻ ከምቲ ባህሪኡ ክትከዶ ሲ፣ ንሕና እውን፣ ኣነ እውን ክነግረክ እኮ ኣብ መንጎ ብፍላይ ትንዕ እብል ነይረ ግን ትፈርሆ እምበር ጽቡቕ ኣለኺ። እንድሕር ደኣ እቲ ሰብ ፈሊጥካዮ ባህሪኡ ሲ ክትነግሮ ይሓይሽ ካብ ከም ዝነበርክዮ ሽዑ ሲ ኩሉ እቲ ነገር ትብልዮ ነርኪ እኮ ኢኺ፣ ተረዲኡኒ ኣሎ። እዚስ ዝኾነ ሰብ ካብ ስድራ ተጎዲኡ ኣሎ። እንታይ ንገሩኒ ትብልና ነርኪ ኢኺ። ሊብቴ ንፓስተር ክንነግሮ መስለኒ ምሽ? ኣናውንስ ክግበር ኣለዎ። እንታይ መስለኪ? ኣነ ኣይደልን እየ፣ ኣነ ማንም ኣይደልን እየ። ደቂ ሓወቦ ከለዉ ደቂ እሞ ክሪኡ ዝኾነ ክደም ኣለዋ፣ ንሳቶም ክንገር ኣለዎ ንምርታይ ዳሞ። ስምዕና ኣይተርፈንን እዩ። ድላይኩም ግበሩ፣ ኣነ ማንም ሰብ ኣይደልን። ማለት ርግፀኛ ዲኺ ሰብ ክመፅእ ኣይደልን? ናይ ቸርች ኣናውንስ ክግበር የብሉን? ኖ፣ እንደ ኣነ ኣይደልን እዩ ሰብ። ሰብ ምስማዕ እዩ ክተርፎ ምሽ? ሰብ ወይ እቲ ዝሰምዐ ይምፃእ ሱቕ በል ተበልና ሓደ ነገር እዩ። ኖ፣ ኖ። ዘይሰማኻ ኣይሰምዐን። ከምኡ ሲ ኣይፅቡቕን እዩ። እንታይ ክኸውን ኮይኑስ፣ ወይን ኣሕፅር ኣቢልካ ክልተ ሰለስተ መዓልቲ ብስርዓት ይነገር እሞ፣ ኣብ ክትበፅሑ ትኽእሉ ኢኹም ይበሃል። ወይን ከዓኒ፣ ከምዚ ተረኺቡ ኣሎ፣ ግን ብጸሎትኩም ደግፍዎም፣ ምብጻሕ ኣየድልን እዩ። ክሊር ዝኾነ መልእኽቲ ነቲ ሰብ ተዝወሃብ ጽቡቕ እዩ። እዚኣ ጽቡቕቲ ሓሳብ። እንታይ ይመስለኩም ወልያ? I think ከምኡ ይሓይሽ መስለኒ፣ ሕፅር ኣቢልካ ንሰብ እውን ሰብ ምፍላጥ ስለይተርፎ ሲ፣ ክበፅሓካ ክደሊ እዩ። ክደሊ ዋላ ኢልካዮ ከለኻ ሲ። ተነጋጊሩ ከዓ ነንሓደ ሓደ፣ ሓደ ሓደ ነግሮ፣ ሓደ ሓደ ምምፅኡ ሰብ እወ፣ በፂሐ እያ ክትብላ፣ እቲ ሓንቲ ነቲ ሓንቲ፣ ዋ፣ ኢላ እቲ ሓንቲ ክትመፅእ እያ። ክሳይ ሲ ኣይከኣልን። ስለዚ ብንፁር እተን ሰለስተ መዓልቲ ተነጊረን ሲ። ፅቡቕ። ከምኡ ይሓይሽ። ስለዚ እንታይ ኢና ንብል ዘለና? ይነገር ኣናውንስ ይገበር፣ ሓዘን ግን ሓፂር ይኸውን። እወ። ሰለስተ መዓልቲ። ሰንበት ክንዓፁ ኢና ንብሎም። እወ። ድሕሪ ሰዓት ካብ ስራሕ፣ እወ። ተፈዲዩ ሰብ ዝመፅኣሉ ሰዓት ሊሚት ጌርካ ስጋብ ሰዓት 9 ወይ 9:30 ጌርካ፣ እወ። ፅቡቕ። እሞ ንፓስተር ከዓኒ፣ ክትነግሮ ከለኻ ንገሮ፣ ኣናውንስ ግበር ገለ ኢልካ ንገሮ ማለት ንዑ ትነግሮ ዘለኻ ጥራሕ ከይመስሎ ከይመስሎ፣ ከይብል። እወ። ምናልባት ንዓ ሰብ ፅቡቕ። ኣረ። እቲ ቆልዓሲ እንታይ ደኣ ሕማቕ ረኺባ ጓለይ ዛልያትኒ። እዋይ፣ ከሰንብደካ። ከመይ ኢላ ትህሉ? ንእሽተይ ከ እዩ ምሽ? ንእሽተይ፣ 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 ንእሽተይ። ብጣዕሚ ሕማቕ ረኺባ። እወይ፣ ክትርኢ ሕጂ ኸኒ ክትበኺ ዲኺ? እወ፣ ኣንስ ኣይበክን እየ፣ ኣብ ገዛ ይበኺ እየ። ዋ። ዋ፣ ክትበኺ ኣለኪ። በኺ። በኺ ኣለኪ እምበር እንታይ ደኣ? ምስኪናይ ስንብድ ኢለ ሽዓ ሰሚዐ በኺ እየ በቃ። ዋ፣ ደሓን ዘንዳ እሞ እንታይ ደኣ ክትገብሪ? ዓው ኢለ ኣብ እንዳ ሰብ በኺ ዓው ኢለ ኣይፈልጥን እየ ኣነ። ዋ፣ ከመይ እሞ እንታይ ገይረ ክትብለኪ ልያ? ኣልና እዩ። ዋ። ንስኽሲ ቀንዲ ዘመድኪ እዩ። ኣነ በኺ እየ፣ እስኽን ደሓን በኸያ። ዋ፣ ንሕና ሳይንበክና፣ ንሕና እኮ ንዓኽን ንፈልጥ። በራታት ሒና መፂና ዘለና፣ ግን ልያስ ኣይትብለካ፣ ሓዘንተኛ መስተማሰል እዩ። ዋ፣ እሞ ኣነ ከምዚ ዓው ኢለ በኺ ኣይፈልጥን እየ። ኖ፣ ኖ፣ ክትበኺ ኣለኪ እምበረ። ወይ፣ ኣነ ኣይክእላን እየ፣ እስኽን ደሓን፣ እስኽን እሞ ጀምራለይ። ዋ፣ ንሕና ደኣ ወሪድና፣ ተኸንበክ፣ ዋ፣ ደይንፈልጦ እኮ ተቆልዓ። በጃኽን፣ ዘመድክን ድዩ ንዓኺ? ከመይ ገይረ ክበኪ? ዋ፣ ዘመድክን እዩ። ግድን ብኸያይ እንተኾይኑ፣ እስኽን ብኸያ እሞ። ኣነ ከዓኒ ንዓኽን ርእየ ተበኸኹ እምበር፣ ኣነ በኺ ኣይፈልጥን እየ። ኣብታ በይነይ በኺ ኢኻ። ከምዚ ኣብ ቅድሚ ሰብ ገለ ብኽያት ኣነ ዋ፣ ልያ ክትዕዘበኪ እያ። ንምንታይ ትዕዘበኒ ኢለ ዝበክሞ? ንዑ ድየ ድበኪ ዋላ ንዓኣ? ንእሽተይ እንድዩ። ሓዘን ሕመቅ እንድዩ። ቲቲ ደሓን። እስኺ እሞ ብኸይ። ኖ፣ ኖ። ዋ፣ ግድን ተበለሕና ደኣ እንታይ ክንገብር? ዋ፣ ግድን ተይልሓና ፍትሓ። ዋ፣ ትበኺ የሉ፣ ንእሽተይ እንድያ። እሞ እንታይ ደኣ እሞ ክንገብር? ኣነ በኺ የሊ እኮ፣ በኺ እንድየ። ደሓን ጀምራ፣ ጀምራ፣ ጀምራ። ኖ፣ ኖ፣ ንስኺ ክትበኺ ምብካይሲ ንዓኺ ዘመድኪ እምበር መዓስ ንዓና ኮይኑ? ደሓን ጀምራ እሞ ንስኻትክን ብኸያ። ሽዑ ኣነ ከዓኒ ለምለም ሓፍተይ፣ ለምለም ሓፍተይ፣ ልያ ከይትዕዘበኪ። ይፍትን ብኸያ። ንሕና ኸዓ ንዓኹም ምስ በኸኽን በቃ ነባኺ ብኸያ፣ ተደሊኺ። ብኸያ እሞ ንስኻትክን ኣነ ኸዓ ክበኪ። ለምለመይ የኽፍኣልኪ እዩ፣ ክትበኺ ኢኺ፣ ንእሽተይ ኢኺ። ንእሽተይ እንድዩ። ጀምሪ፣ ንስኺ ጀምሪ። ንስኺ ኢኺ ጀምሪ። እንታይ ደኣ ሕማቕ ተረኺቡ እንትለያ ሓፍተይ? እንታይ ደኣ ኣጋጢምዎ እዩ? ኣክሲደንት እዩ፣ ኣክሲደንት ኣጋጢምዎ። መዓስ እዩ ደኣ ኣጋጢምዎ? ሕጂ ብቐረባ። ሰሚዕኹም ቀኒኹም ዋላ ሕጂ እዩ? ኣይ፣ ሕጂ እዩ። እዋይ፣ ስድራ ቤት ከ ሰሚዖም ዶ ተነጊሮም ዶ? መዓስ ዳ ተነጊሮም? በይኑ ድዩ ነይሩ? ምስ ዓርኩ እዩ ነይሩ። ናበይ ክኸይድ ኢሉ ኣጋጢምዎ ጓለይ? ናብ ባፅዕ እናዘወር ክኸይድ። እንታይ ዓይነት እያ ነይራ እታ መኪናኻ? እንታይ ዓባይ ድያ ንእሽተይ? ንእሽተይ እያ ነይራ መስለኒ። ሕማቕ ተረኺቡ። ቆልዑት ከ ኣለዎ ድዩ? ንእሽተይ እዩ። ኣይወለደን? ምንኣስ እዩ ንእሽተይ። እዋይ፣ በስመ ኣብ። እሞ ሕጂ ተነጊሮም እዮም እቶም ስድራ ቤት ሓዘን ናብ ዓዲ ኣሎ ማለት ድዩ? ትከዲ ዲኺ? እንድዒ። እዋይ፣ ተትኸዲ ግን ጽቡቕ ነይሩ። ተቐቢሩ ድዩ ኣሎ? ገና። ዋይ፣ ኣንታ ሰሚዕካዮ ዶ እንታይ ከም ዝበለ? ኣክሲደንት እኳ ኢላ። እዋይ፣ እዞም ቆልዑት ናይ ሎሚስ ከመይ እዮም? ርግጸኛ እየ ጎዩ ነይሮም ምኾኑ ኣብቲ መንገዲ። ሰትዮም ነይሮም ዶ መስለካ? ይጎይ ዶ ነይሩ ትብልዮ? ምናልባት ካልእ እውን ክኸውን ይኽእል ወይ ኣክሲደንት እንድያ እንታይ ከይከውን ካልእ ማኪና ሒዞም። ማለት ካልእ ሰብ እውን ክሃርመካ ይኽእል፣ ዘይተጠንቀቐ ሰብ ኣሎ፣ ገለ ኣሎ። ማለት እንታይ ኣጋጢሙስ? እንድዒ እዞም ንኣሽቱ ናይ ሎሚ በይኖም እዮም። መስተ ይሰትዩ፣ ይህወኹ። ብዓባይ ዶ ነይራ ትኸውን? ንእሽተይ ናይ መን ጥፍኣት ከ ነይሩ ይኸውን? ሓቂ ግን እንታይ ንእሽተይ መኪና እያ ትብል ነይራ ምባል ግን እንታይ ከም ዘጋጠሞስ ይጎይ ድዩ ነይሩ፣ ሰትዩ ድዩ? መናእሰያት ሎሚ ፈለጥካዮም እንደለኻ። ማለት ተሓዛይ ዘይብሎም እዮም ድውንጨፉ። ማኪና እኮ ክህብዎ ኣይነበሩን እቶም ወለዲ እውን። ወለዲ እውን እኮ ዝጓገዩ ድሎ ኣይመስለካን ንፂና ዓወይ? ዋ። ንሱ ዝውራ ነበረን ኣይዘወረን እኮ ይፍልጠን። ጥራሕ መኪና ሓደጋ ጥራይ ምዃኑ እዩ እምበር። ኣክሲደንት ኢሎሞ። ተሳፋራይ ተነይሩ ሲ፣ እዚ ኩሉ ንብሎ ዘለና ሲ። ንእሽተይ እዩ። ኣነ እኮ እንታይ ማለት እየ ምስ ንእሽተይ ኢላቶ፣ ሓደጋ ኢላቶ። ስለዚ እዞም ንኣሽቱ ከዓ በቃ ጉያ እዮም ትፈልጡ። ምንም ኣይስተውዕሉን እዮም። ምስክነይቲ ጉድ ረኺባ። ከምኡስ ኣሎ። እቲኦም ምፍጣን ይፈጥኑ እንዲዮም እቶም ቆልዑት፣ ግን እዚ ከመይ ኣጋጢሙ ገለስ፣ ስለ ዘይረኣናዮስ እዚ ክትብል ኣይትኽእልን ኢኻ ማለት። ሓደ ሰብኣይሲ ኣብ ሓደ ቦታ ካብቶም ምስኦም ዝነበሩ ብዕድመ ድፍእ ዘበሉ ሰብ ነይሮም። ሕጂ እቶም ኣብ መንጎኦም ዝነበሩ ሰብ ንሓደ ሓዉ ግን ኣቦኡ ተጎዲኦሞ። ሕጂ ክነግርዎ ደልዮም። ሕጂ ክነግርዎ ከለዉ ርግጽ ንኹሉ ሰብ ስለ ዝኸብዶ ግን ብዕድመ በዓል ጸጋ ስለ ዝነበሩ ንሶም ዋ ክስቶ ዘይነግሮ ኢሎም ተረዳዲኦም ሕራይ ኢሎም ከይዶም ንክስቶ ኣቦኡ ተጎዲኦሞ ስለ ዘለዉስ ክትነግሮ ኢኻ ገለ ኢሎም ሕራይ ኢሎም እዞም ኣቦ። መቸም ምስ ተነገረካ ኩሉ ግዜ ሓደ ነገር ክትገብር ኢኻ ኢሉ ምስ ተነገረካ ናባኻ ዝመጽእ ነገር ኣሎ ክትቆጻጸሮ ዘይትኽእል። እዞም ሰብኣይ እንዳሓሰቡ ድዮም እንታይ ከም እንዳበሉ ከም ዝኸዱ ይፈልጥ። ናብታ ገዛ ግን ከይዶም፣ እታ ገዛ ከይዶም ሰላም ኢሎም ሰላም ምስ በልዎም ሕጂ እንታይ ኢሎም ከም ዝዛረቡ ጠፊእዎም። ኣብቲ ገዛ ምስ ኣተዉ ጥምት ጥምት ኣቢሎም፣ "እዛ ገዛ ደኣ ክንደይ ብክንደይ እያ?" ኣርባዕተ ብኣርባዕተ። ኣርባዕተ ብኣርባዕተ። ሎም ከ ደኣ ገለ ኢላትኒ። ተጸሊእዋ ገለ ኢለ። ዋ፣ ንሳ ኢላትኒ። ኣይ፣ ንኣነ ተጸሊእኒ ነይሩስ ንዓ ሒዛትኒ ኣላ። ዋ። እንታይ ተጸሊእዋ ኣሎ እናበልኳ ደኣ መንሳ ትብል እንዳ መን እያ፣ መን ካልእ ክዳን ክዕቆል ኢሎም ከይዶም። ሕጂ እቲ ዕንቃን በቃ ካበይ ኢኹም፣ እንታይ ኢኹም ገለ ኢሉ፣ እቲ ዝሸጠሉ መዛረቦም ገለ። ከምዛ ሶስተኛ ኢሎም ዝበላ። ይግባይ፣ ይግባይ። Daddy mother old. All this money. Bi, bo, bi, ma, ye, do. Go there. How are you? Hello, sir. My name is Manuel. I live 1718 over there. Somebody blocking my vehicle. Oh, your vehicle? Uh-huh. Oh, okay. Can you let them know there's a Camry? Sitting over there, I can't get out. Okay. Can I see it? Of course, duma yet. Egwal yado. Over there, you know, I am trying to get out. Okay, okay. Let me check out. Do me a favor, just let them know. Yeah. Okay. All right. Thank you, eh? ዜማያ። ነካካ ኢልዋ። ወይ ሙቐት በዚ ዝመፀ ዘሎ ይበል፣ እግዚኣብሔር ይመስገን። እቶም ንዓይ ደማፅኡልካ ሰብኣይ ደኣ ሞይቶም እኮ ኢላ። ሓደ መዓልቲ ኢዶም ከም ዝረኽቡ ደኣ ይፈልጥ ነይረ እንዴ። ኣይተሰማምዓናን እዩ ነይሩ መዓመለ። እዋ። ኣብቲ ኸድና ከዓ ስቕ ኢለን ዕዝም እንደ ንብል እንታይ ኢና እሞ ክንብል? ይቅርታ። ይቅርታ ዝሓወይ። የቐንየልና። ሕራይ። Hello, can you help me? I'm trying to leave. There's somebody there. I cannot get out of my house. Who's in charge of this place? I'm not happy. I'm trying to leave. I told the man earlier, I told the man I'm in a hurry to leave. And somebody need to move the car. Either you do it, I call a police. Sorry, who said No, do it now because I have to leave. Do I hear Gamato? They Toyota Camry. Oh, please, let somebody has to move it. Okay, give us a minute, okay? I'll take care of it, okay? Hey, 15 minutes just passed. Eh? I'm sorry, sir. Please do something, man. Wait. I have to leave. At this moment, please do something. Okay, I will take care of it. Thank you. እቲ ባህልና ጽቡቕ እንድዩ። እቲ ምምጻእና ባዕሉ እኮ ዓቢ ነገር፣ ጽቡቕ ነገር እዩ። ምኽንያቱ ጽቡቕ ባህሊ እዩ ዘለና ብሓቂ። ምሽ ሰብ ሰብ እዩ ዝደሊ። ኣብ ሓዘን ክኸውን ከሎ፣ ክጉዳእ ከሎ ሰብ እዩ ዝደሊ። ሕጂ እቲ ምምጻእና ጽቡቕ እዩ። ግን ንዐን ክነብል ኢልና መጺናስ ንባዕልና ጌርናዮ እቲ ዕላልና፣ ንዓተን ሳይንርእየንን ጸኒሕና። እንታይ ድመሰልኪ፣ ተጣፊና ስለ ዝቐነና ኢልና ላዕለልና ኣብቲ ዕላል ውሽጢ ኣቲና ብኸምኡ ኢና እምበር ብሓቂ ኣይግባእን እዩ ነይሩ። ዋላ ፈቲና እኳ ኢና ክነዕልላ፣ ግን በቃ ውሽጣ ስለ ዝተጎድአት እያ መስለኒ ምንም ሪስፖንድ ምግባር ኣብያ። እዋ፣ ተጎዲኣ ኣላ፣ ግን እንተ ሓሲብካዮ ሕጂሲ በቲ ተጎዲኣቶ ደላስ ወይ ንዓኣ መእተናያ ኣብቲ ዕላል እምበረ ከመይ እንታይ ትገብር ኣላ፣ ከመይ ንዓ ኢልና ኢና መጺና ክንመጽእ ከለና፣ ግን እሳ እንታይ ይስማዓና ኣሎ፣ ዕልል ኣለዋ ድን ገለ ደይረኣናስ ናይ ባዕልና ጥራይ ዕላል ጌርና። ሕጂስ ወይ ንዐን ክነእቱ ነይሩና ኣብቲ ዕላል፣ ወይ ከዓ ከመይ ይኾና ኣለዋ ክንርኢ እምበር ንባዕልና ጥራይ ዋዕ ተጋጊና ኢና ምግጋይሲ። ኣብቲ እንዳ ሓዘን ክንከይድ ከለናሲ ኣየናይ ትኽክል ሕቶ ኣየናይ ጽቡቕ ጸወታ ምዃኑስ ኣይርድኣናን እዩ ዘሎ። ሓደ ሓደ ግዜ ኣብ ዘይግዜኡ ነስሕቆ ኣሎ፣ ኣብ ዘይግዜኡ ንሓቶ ኣሎ። ስለዚ ምስቲ ናይቲ ሰብ ስምዒት ክንከይድ ተፈተና ጽቡቕ እዩ። ምኽንያቱ ኩሉ ሰብ ከመይ ገይሩ ሓዘን ዝወስዶሲ ነንበይንና ኢና። ኣነ እንታይ ፈትየያ ካብ ኪድን ካብ ፌቨንሲ፣ ኪድን እንታይ ኢላ፣ ነቲ ሰብ ክነንብቦ ኣለና ኢላ። ብርግጽ ዋላ መጽሓፍ ቅዱስ እኮ ዝብለና ካብ ናብ እንዳ መርዓ ምኺድ ናብ እንዳ ሓዘን ክንከይድ እዩ እግዚኣብሔር። ማለት ዋላ ባዕሉ መጽሓፍ ቅዱስ ክዛረብ ከሎ እኮ እቲ ንሕዙናት ዘጸናንዕ እግዚኣብሔር ተባሂሉ ኣሎ። ስለዚ ምጽንናዕ ካብ እግዚኣብሔር እዩ። ግን ከኣ እቲ ዝዓበየ ነገር ምስ ኩሉ ከንብረና ዝኽእል እኮ ንሰብ ምንባቡ እዩ። ሕጂ ከምዛ ኪዲ ዝበለታ እንታይ ኢና ክንገብር ዘለና? ብርግጽ ምስ መጻና ነቲ ሰብ ክነንብቦ ከመይ ዓይነት ኩነታት ኣሎ። ዋላ እውን መጺኻ ርኢካ ኣብ ጥቕኡ ኮፍ ምባልካ ጥራይ እውን እኮ ዝጸናናዕ ክኸውን ይኽእል ኣይፈልጥን። ሕጂ ንዓና እታ ንእሽተይ ጎዲላትና ዘላሲ ነቲ ሰብ ማለት ኣብኡ መጺና ካልእ ሰብ ከምዚ ተጣፊእናዮ ዝቐነና ካልእ ሰብ መጺኡ እንዳረኸበና ስለ ዝኾነ እዩ እምበር፣ እታ መደብ ጌርና ናብ ሓዘን ንመጻ መጽሓፍ ቅዱስ ይእዘዘና እዩ፣ ባህልና እውን ይእዘዘና እዩ። ከምኡ ክንገብሮ ናይ ግድን ኣለ። ጽቡቕ ባህሊ እዩ። እዎ። ማለት ሰብሲ በበይኑ እዩ እቲ፣ ኩልናስ በበይኑ እዩ እቲ ሪኣክት ክንገብር ከለና ኣብ ሓዘንሲ ገሊኡ ስቕ ክብል ዝደሊ ኣሎ፣ ምንም ምዝራብ ዘይደሊ፣ ጸጥ ኢሉ ውሳኸ ክገብር ዝደሊ ኣሎ፣ ገሊኡ ከዓ ምዝንጋዕ ዝደሊ ኣሎ ማለት እዩ። ሕጂ እቲ ሰብ እንታይ ይደሊ ኢልና ክንፈልጥሲ ግቡእ ኮይኑ ይመስለኒ። ምኽንያቱ እቲ ናቱ ዝሓልፎ ዘሎ ኩነታት ርኢኻ ንዕኡ ዝምልከት ምጽንናዕ ክንህብ ከለና ዝበለጸ ውጽኢታዊ ይኸውን ማለት እዩ። ሕጂ ኣነ ከም ኣብነት ክርኢ ከለኹ ሳዕ ንነብሰይ ኣብቲ ሓዘን ክሪኦ ከለኹ ነብሰይ ስቕ ክብል መርጽ። ሰብ ካብ ዝዛረብኒ ስቕ ኢለ ክሓስብ ደስ ዝብለኒ ወይ ብኡ ይፀናናዕ ማለት እዩ። ሰብ ኣብ መንጎይ ምህላው ደስ ዝብለኒ፣ ግን ሓፍተይ ክሪኣ ከለኹ ግን ከምኡ ይኮነትን። ምዝንጋዕ፣ ፀወታ፣ ካልእ ካልእ ትደሊ ማለት እዩ ኣብቲ ናይ ሓዘን ግዜ ካብቲ ዘስተውዓልኩም እዩ። ስለዚ ሰብሲ ድሌትስ በበይኑ እዩ። ምፅንዑ ነቲ ሰብካ ባህርያቱ ፈሊጥካ እንታይ ደሊ ኣረጋጊፅካ ብኡ እቲ ዕላላት ክቕፅል ከሎሲ ፅቡቕ ኮይኑ ይስምዓኒ። ዝናትና ባህሊ ከምዚ ንኩሉ ኣብ ሓደ ክነእትዎ ኢና ንደሊ። ንኩሉ ሓደ ዓይነት ምብፃሕ፣ ንኩሉ ሓደ ዓይነት ክስታይ ገለ እንዲና ንፅበ። ግን ቁሩብ ከምዛ ትብላ ዘለኻ ሲ እንታይ ይደሊ ኣሎ እቲ ሰብ ምሕታት ከማን ዋላ እንድሕር ተኻኢሉ ቁሩብ ኢልካ ሲ እንታይ እንተገበርና ሓይሽ ገለ ምባል ሲ ድሓር ቁሩብ ሩም ክንህቦም ከዓ እንድሕር እቲ ዕላል እቲ ፀወታ ደልይዎ ኣለዉ፣ ከምኡ እንድሕር ቁሩብ ንቕንስ ክደልዩና ኮይኖም ምስቲ ኩነታት ምኻድ እዩ ፅቡቅ። ሓንቲ ንዓና ትጎድኣና ደላ እኮ ኣሕዋተይ ባህልና እዩ እናበልና ኢና። ረእይዎ እንዶ ኣብዚ ዓዲ ደለዉ፣ እዞም ወፃኢ ደለዉ ከመይ ገይሮም ሓዘን ከም ዝገብርዎ። ናና ኣመና በዚሑ፣ ኣመና ከዓ ናይ እዞም ፃዕዱታት ውዒዱ። ኣብ መንጎ እንተንራኸብ ከ ንሕና እኮ ብባህሊ ዝተገዛእና ሰብ ኣይኮንናን። ስለዚ ሕልፍ ክንብል፣ ውፅእ ክንብል፣ ክንሳገር የድልየና እዩ ብሩኻት። ሒዝናዮ ዝመፃና ክንነብረሉ ዘይኮነስ ከነመሓይሾ፣ ነቲ ዝመፅእ ዘሎ ከዓ ዝሓሸ ነገር ከነተሓላልፍ ስለ ዘለና ሲ ብስምዒትና ንኸይድ ዘይኮናስ ብምስትውዓል እንተንገብሮ፣ ኩሉ እንገብሮ፣ ዋላ ኣብ ሓጎስ ንገብሮ ይኹን ኣብ ሓዘን ይኹን ሲ ክንደይ ኮን ምጥዓመ ምፀበቐ። ባህሊ ፅቡቕ እንድዩ፣ ግን ብምስትውዓል ክትገብሮ ከለኻ ትርጉም ይህብ እሞ እዛ ዝገበርናያ ጌጋ እንድያ፣ ሕጂ ግን ካብዚኣ ተማሂርና ኣለና ብሩኻት። ሓንሳብ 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 ንሰማማ። ትሰምዑኒ ኣለኹም? ሓንሳብ ሓንሳብ። ደሓን ዶ ኣምሲኹም? ኩሉ ሰላም ድዩ? ፅቡቕ። እሞ ቤተሰብ ስለ ዝበፃሕኩምና፣ ኣብ ጎንና ስለ ዝኾንኩም፣ ኣብ ሽግርና ስለ ዝተኻፈልኩም፣ ስለ ዘፀናናዕኩምና ናይ ብሓቂ እግዚኣብሔር ይሃበልና፣ ክብረት ይሃበልና። ሕሱም ኣይትርከቡ ይብሉ ኣለዉ። ሕጂ ካብ ሎማዓንቲ ምሸት ጀሚሩ ሓዘንና ዓፂድና ኣለና። ስለዚ ካብ ሕጂ ካብ ሎሚ ምሸት ጀሚሩ ምምፃእ ምብፃሕ ማለት ኣየድልን እዩ። ንኩሉ ሰብ ተነገርናዮ ፅቡቕ እዩ። ሰብ ኩሉ ሰስርሑ እንተገበረ ይሓይሽ ይብሉ ኣለዉ። ስለዚ ሕጂ እውን መሲሎ ሰዓት 10 ኮይኑ ኣሎ። ተገደፍናዮም ይሓይሽ፣ ገገዛና ተኸድና ፅቡቕ እዩ። ንሳቶም እውን ከዕርፉ መታን ማለት እዩ። ስለዚ እግዚኣብሔር ይባርኩም፣ ሕሱም ኣይትርከቡ። እግዚኣብሔር ከዓኒ ንኩሉ ቤተሰብ ፅንዓት ይሃብ። እንደገና ድማ ንዓኹም ሕሱም ኣይትርከቡ። እሺ፣ እሺ። ኣትን ኣሕዋተይ በጃኽን ባ ንኸይድ ሕጂስ ይኣኽለና። ዋ መሲሎ ኪዱ እንዳበሉና ፀኒሖም ስኒ። ዋ። እቲ ሓቂ እያ። ዕረፍቲ የድልዮም እዩ ከዓ፣ ንሓር ከዓ ክድቅሱ ንሳቶም ከዓ ንሕና እውን ንኸይድ። ሓቂ እያ። ንኸይድ ቲታ ሓፍተይ ይኣኽለና። ሓንሳብ ሓቂ ዓፂና እኮ ፀኒሖም እዮም ሕጂ ይኣኽለና። ንኸይድ። ሓንሳብ ዕላልና ንወዳእ እያ። ሓንሳብ ሓንሳብ ንፅናሕ። ገና እንዲኻ ደሎኒ። ሓንሳብ ንፅናሕ። እዛ ዕላልና እሞ ንወዳእ እያ። ሓንሳብ። ዋ ኣነስ ንኸይድ ምዃን ከዓ። ዘለኹ፣ ዋ ጌጋ እዩ፣ ናይ ብሓቂ ጌጋ እዩ። ከምኡ ይግበረኒ ዋ። ምዃን ከዓ ይኣኽለኩም ሓቂ። ደኺሞም እዮም ደቅሱ እንዳበሉ ስኒ። ዋ እዚኣስ ፅቡቅ ኣይኮነን። ዋ፣ በቃ ካልእ መዓልቲ እንደ ኢልና ሓንሳብ ንፅናሕ። ንራኸብ። ድሓን ሰብ ከዓ ምምላስ እኮ ኣይተርፎን እዩ፣ ክመፅእ እዩ። ደይ ዓፂና ተበሉስ ንሽሙ እዮም እምበረ ኣይዕፀን እዩ እኮ። ሰብሲ ክመፅእ እዩ። ዋ ከምኡ እንዳተባህለ ግን ጌጋ እዩ እዚ። ኣቲ ዓፂና ገለ ዝብሉ ዘሎ ደይ ስቕ ኢሎም እዮም። ሰብ ክመላለስ እዩ። ምምላሱ ሰብሲ ኣይተርፎን እዩ። ንሶም ንሽሙ እዮም ዓፂና ዝብሉ እምበረ ሰብ ጠጠው ኣየብልን እዩ። ዋ እሞ ጌጋ እዚስ ክንነግሮም ኣለና ንሕና ከማን። ዋ እዚ ጌጋ እዩ ክኸውን የብሉን። እንድሕር ዓፂና ኢና ኢሎም ተዓፅዩ ማለት እኮ እዩ በቃ። ምሽ ነጊሮምና ኣይትምፅኡ ድሕሪ ሕጂ ንኻልእ ሰብ ከዓ ንገሩ ኢሎምና። That's it በቃ። እንድሕር ዓፅዮም ማለት ዓፅዮም ማለት እዩ በቃ። እዞም ሰባት ድማኒ ክዓርፉ ኣለዎም። ኣብ ሓዘን ክንደይ ገይሮም። ዋ እዚ ጌጋ እዩ ናይ ብሓቂ ክኸውን የብሉን። ኣነ በዛ ነብሰይ ክነግር እየ ንሰብ ተዓፅዩ ኢለ ክነግር። ንስኻትኩም ከዓ ከምኡ ግበሩ ይኣክል በቃ። እወ፣ ተጌርናዮ ዳ ፅቡቅ እዩ። እወ እዚስ ጌጋ እዩ። ዋ ናይ ንኸይድ በቃ። እሺ ንኸይድ ንኸይድ። ንዓና ንኸይድ ማለት። ሓንሳብ ዲና ዕለል። እወ እዛ ቲቲስ ኣነ ኸይደ። ብሩኽ ምሸት። ኣብ ሂውስተንን ከባቢኣን ንትነብሩ፣ ስንኹም ድማ ብቡን፣ ብሻሂ ወይ ብመግቢ ብጫ ንዝኾነኩም፣ ንስኒ ዘይጎድእ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ ኣስናንኩም ጸባ ምስልዎ። ዋ፣ እዚ ሰብ ፋይናሊ ከይዱ፣ ሕጂስ ንክንድቅስ እምበረ፣ ንስኻትኩም ከኣነ ቀኒኹማ፣ እ? ደኺምኩም ዶ? ንስኹም በል ደኺምኩም መሳኪን። እወ፣ ደኺምና፣ ድኻም ደኣ። ካብቲ ሓዘንሲ ናይ ሰብ ነገር ከጸናንዓካ ኢሉ ትግገል እዩ። ናይ በይኑ ዕላል ሒዙ ከምቲ ምንታይ ክገብር ከም ድመጸ ከማን ድርስዕ። እሱ እንተበልካ ድማ በብሓደ መጺኻ ሕቶ ልብኻ ጥፍእ ደብለልካ ሕቶ በቃ። ከምዚ ድዩ? ከምዚ ድዩ? እንታይ ከም ድምለሰሎም እኮ ጨኒቑኒ። ኣነስ ክሳብ መሊኤ ድየ ክህቦም ወይ ጽሒፈ ድየ ክህቦም? ከምኡ ዶ ክገብር ስጋብ ዝብል ናይ ብሓቂ ካብ ልበይ ሕቶታት ሲ መልሲ ደይብሉ ሱቕ ኢልካ ካብ ሓደ ናብ ሓደ እንተበልካስ በቃ ሱቕ ኢልካ ምዝራብ ግድን ድዩ? ምሕቶስ ግድን ድዩ? ገገሊኡስ እንድዒ። ዋው። እንታይ ድዩ መስለኪ ልያ? እቲ ሰብ ሲ ዓቕሉ ስለ ዝጸቦ እዩ እኮ ከምዚ መጺኡ ከጸናንዓካ ኢሉ ይሓስብ እሞ ግን ጠፍኦ። እንታይ ከም ዝብል ጠፍኦ ሽዑ ናብ ዘየድልዮ ሕቶታት ኣቱ። እምበር ሓንሳ ሓንሳ ድሕቲ ሕቶ ከም ዝበልክዮ ሲ ናይ ሓቂ እዩ ዝሰንብደካ። እሞ ዓብዩ ዶ ነይሮም? እሞ ማሲ ደኺሞም ዶ ነይሮም? ዋ፣ እንተ ደኸመ እንተ ዓበየ እሞ ኣቦይ እኮ እዩ። ወላ ሓቂ እኳ እንተኾነ፣ ዕድመ ጸጊቡ ዝሞተን ንእሽተይ ቆልዓን ሞይቱንሲ ሓደ ኣይኮነን። ግን ከኣነ ግዜ ኣለዎ። ኣብኡ ትበጽሓሉስ ግዜ ኣለዎ። ዘረባ ከዓ እኮ ግድን ኣይኮነን። ሱቕ ኦም ድዮም ድብሉ? ሱቕ ምባል ከዓ ሓንሳ ሓንሳ እኮ ምስ ሓውኻ ሓፍትኻሲ ምስኦም ኮፍ ተበልካ ዋላ ዘረባ ዘይብሉ ስኒ እኹል እዩ ሓንሳ ሓንሳ። መብዛሕትናሲ እበሃል ኢልና ኢና ንገብሮ። ኩሉ ኣስተውዒልና ቃል ኣምላኽ እንታይ ይብል ብዛዕባ እዚ? እግዚኣብሔርሲ እንታይ እዩ ባህ ዘብሎ ኣብዚ ኩነታት ኢልና መርሚርና ዳ ኢና ክንከይድ ዝግብኣና እምበረ ሰብ ዝገበሮ ድሰማዕክዎ ኢልካ ድላይካ እውን ዝኾነ ኣይትብልን ኢኻ። ሕጂ ተዘሚትኩም፣ ተዘሚትኩም ኢላሃኒ። ዋ። ኣይሓሰበትሉን እምበር መን እዩ ዝዘምተና? ዋንኡ ወሲድዎ ኣሎ። ኣምላኽ ዝኾነ ቆልዓ። ተዘሚትኩም ስኒ ሕጂ መቸም ርድኣኒ እዩ። ንእሽተይ እዩ ማለታ ይኸውን። እቲ ንብሎ እንዳስተውዓልና ክንብሎ ከም ዘለና እዩ ዝርድኣኒ። ያ፣ ሕጂ እቲ ባህልና ብጣዕሚ ጽቡቕ እንዲ፣ እቲ ሰብ ከጸናንዕ፣ ክበጽሕ፣ እንደገና ክሓትት፣ እዚ ጽቡቕ ባህሊ እዩ ዘለና። ሰብ ከዓ እቲ ዝጸናናዕ ንባዕሉ ይፈላለ እዩ። ገለ ሕቶ ዝደሊ ሰብ ኣሎ። ዘይሓተቱና ንምንታይ መጺኦም ስቕ ኢሎም ዝብለውን ኣሎ። ገለ ገለ ሰብ ከዓ ካብ መጠን ንላዕሊ ብሕቶ ልቡ ዘጥፍኣሉ ከዓ ሰብ ኣሎ ማለት እዩ። ሕጂ ንኹሉ ኢና ከነተዓርቆ ዘለና። ማእኸላይ ዝኾነ ኣተሓሳስባ ክህልወና ክኽእል ኣለዎ። ነቲ ሰብ ከነንብቦ እንተንኽእል፣ ድልየቱ እንታይ እዩ፣ ከመይ እዩ ዝብል ነገር እቲ ዝህልወና፣ ብዓብዩ ግን ንሕና ከም ክርስትያን ሞት ጻድቕ ኣብ ቅድሚ እግዚኣብሔር ሲ ክቡር እዩ ኢልናስ ክንሓስብ ክንክእል ኣለና። ብሞት ጌርና ኢና ናብ ኣምላኽ ንኸይድ። እቲ ኣምላኽ ዘዳለወልና ነገር ከኣ ኣሎ። ኣምላኽ የፍቅረና እዩ። ስለዚ እዚ ክርዳእና ክኽእል ኣለዎ። ክንጸናናዕ እውን ክንክእል ኣለና ማለት እዩ። ሕጂ መጽሓፍ ቅዱስ ሲ ራሄል ሲ ስለ ደቃ በኸየት፣ ተወዲኦም እዮም እሞ ምጽንናዕ ኣበየት ይብል እሞኒ ኣብያ በቃ ምጽንናዕ። ሕጂ ምጽንናዕ እንድሕር ደኣ ኣብያኻ እውን ኣምላኽ ከጸናንዓካ ኣይክእልን እዩ። ሕጂ ብዝተኻእለ መጠን ዝኾነ ነገር ምስ መጻና ንምጽንናዕ፣ ምስቲ ህዝቢ ዝመጻና ሓቢርና ክንጸናናዕ ከኣ ንሕናስ ክንቃለስ ኣለና። ኣጸናንዓና፣ እግዚኣብሔር ርድኣና ኢልና፣ ንሕና እውን ሲ እዚ ኣቲቱድ ክህልወናስ ጽቡቕ እዩ ባህላ እያ ማለት እዩ። እምበር እቲ ሰብ ሲ ብኽፋት ኣይኮነን ኩሉ ዝብል ኣይኮነን። ይጽገም እዩ ኸዓ። ገለገለ ሰብ ከኣ ምስ መጸ እንዳ ሓዘን ድርብሽብሽ እዩ ዝብሎ፣ ዓቕሉ ይጸቦ። እንታይ ክሓትት እየ ይብል። ሕጂ ምስ ከምዚታት እዩ ኢለ ይሓስብ። ሞት ሲ ኣገልጋሊና እዩ፣ ከምዚ ክትብሎ ዝጸናሕካ። ንሕናስ the only way ናብ ጎይታ ንኸይድ ስኒ እንተሞይትና ኢና። ስለዚ እዚ እንተተረዲኡና ስኒ ብዛዕባ ሞት ዘለና ምርዳእ ኣቲቲዩድ ሲ ክልወጥ ኣለዎ። ምናዳ ንሕና ንጎይታ ንፈልጥ፣ ብሞቱ ህይወት ረኺብና፣ ንዘለኣለም ከኣ ምስኡ ክንነብር ኢና እንብል ሰባት ሲ ከማን ክንናፍቖ ዝግባእ ነገር እዩ። ገሬ፣ ከመይ ቀኒኻ? ከመይ ዶ? ከመይ ስድራ ደሓን ዶ? ከመይ ኣለዎም ኩሉ ነገር? ኣብዚ ትንቀሳቐስ ኢኻ ማለት እዩ። እዚ ከባቢና ትፈልጦ ኢኻ። እወ፣ ኣብዚታት፣ ኣብዚ ቸርች ጸኒሐሲ፣ ካብዚ ስፍየ ገለ መድሃኒት ገዚእለሲ፣ ኣጋጣሚ ተራኺብና። እያ፣ ብጣዕሚ እዩ ጽቡቕ እዩ። ዝገርም። ደስ ይብል፣ ያ፣ ደስ ይብል። ብጣዕሚ። እ? ሃየ፣ ደሓን ዶ ኣለኹም? ደሓን ኣለና። ኣብ ዝሓለፈ እዋን እንዳ ሓዘን ነይሩ እዩ፣ ናብ ዝሓለፈ ናይ መን ኣንታ? ኣማኑኤል። ኣማኑኤል ከ? ኣማኑኤል ዓርክኻ፣ እወ፣ እወ፣ ያ፣ እወ፣ እወ። ሓዘን ኣጋጢምዎ። እወ፣ ሰሚዐ። እ? ሰሚዐ። ሰሚዕካ ነርካ ዲኻ? ሰሚዐ፣ ሰሚዐ። ኣዎ። ያ። ኣነ ኸኣ ዝሰማዕካ ኣይመሰለኒ፣ ምኽንያቱስ መጺእኻ ኢለ ይጽበየካ ነይረ። ግን መጺእካ ነርካ ዲኻ ወላ? ኖ፣ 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 ኣታ ንሱ ገጹ ከማን ክርኢ ይደልኒ። እዋ። እንታይ ማለትካ እዩ? ግርመካ እዩ። እንታይ ማለትካ እዩ? ኣታ ንሱ ዝገበረኒ እኮ፣ ግብሪ ኣይኮነን። እንታይ ገይሩካ? ሪኻ ሰብ ኩላ ቁቁስላ እዩ ዘሕማ። እዋ። ኣቦይ ዓሪፎም ከለውሲ መጺኡስ ይትረፍ ደዊሉ ከማን ጽንዓት ሃብካ ይበለን። እ? እዋ። ኣማኑኤል እዚ ሲ ሰብ ይበሃል? እወ እሞ ክስታይ ኣታ እቲ ዕርክነት እኮ፣ እቲ ዕርክነት እኮ ኣብ ሕማምካን ኣብ ቃንዛኻን ኣብ ሓዘንካን ኣብ ሓጎስካን እዩ። እወ። ኣይኮነን? ያ፣ ያ፣ ኖ፣ ልክዕ ኣለኻ። ልክዕ ኣለኻ። እንታይ ማለት እየ ግን ኣቦኻ ምስ ዓረፉ ሰብ ክበጽሓኩም ኣይደለኹምን። ማለትሲ ሰብሲ መብዛሕትኡ ሰብ ዝሰምዐሲ ሰብ ክበጽሓኩም ከም ዘይደሊ እዩ። ስለዚ እወ። ብኡ ክኸውን ይኽእል። እወ፣ ንሱ ከምኡ እንዲ፣ ግን ንሱ እኮ ዓርከይ እዩ ተባሂሉ። እወ፣ ዋላ እሞ ዓርክኻ እንታይ መስለካ፣ ሰብ እንድሕር ክበጽሕ ዘይበለሲ፣ ምናልባት ነቲ ናትካ ቃል ከኽብር ኢሉ ክኸውን ይኽእል እምበሪ፣ ምናልባት ድማ ኣይትፈልጥን ኢኻ ገሬ ሓወይ። ሓሚሙ ነይሩ ክኸውን ይኽእል፣ ገይሹ ነይሩ ክኸውን ይኽእል። ዋ፣ እስኻሲ ክትቅየም ኢለ፣ በዚ ክትቅየሞ ኢለስ ኣታ ዳዊት፣ ግደፈና፣ ዋ፣ ካልእ መዓልቲ ዶ የለን? ካልእ መዓልቲ እንታይ ኮይኑ ዘይድውል? እንታይ መስለካ? ደዊሉ እንተኾይኑ፣ ሕማቕ ተረኺቡ፣ ኣጆኻ በርትዕ፣ ደሓን ዘይብል። ከምዚ ኢልካሲ፣ እቲ ዝነበረ ሕውነት፣ እቲ ዝነበረ ዕርክነትሲ፣ በዚ ከምዚ ዓይነት፣ ናይ ብሓቂ ክስታይ ክትገብሮ ማለት ድዩ? ተቐይምካዮ? እያ፣ ናይ ብሓቂ ተሰሚዕኒ። እሞ እያ፣ ኣነ ለካ ርኢኻ፣ ሰብ ቆቁስላ እዩ ዝሕማ ርኢኻ። ስለዚ ናይ ብሓቂ፣ ናይ ብሓቂ ተሰሚዕኒ። ገሬ ሓወይ፣ እንታይ መስለካ? እስኻ ሕጂ በዚ ተቐይምካ ስቕ ኣይትበል። እስኻ ሓውኻ እዩ፣ ዓርክኻ እዩ፣ ናይ ነዊሕ ዓመታት እዩ። ስለዚ እስኻ እንታይ ግበር? ኣነ ከም ሓሳበይ ኣዛርቦ። ንምንታይ ኢኻ፣ እንታይ ኢኻ ኮይንካ ኢልካ ኣዛርቦ። እንታይ ከዛርበሉ ኢልካኒ ኢኻ? ኣዛርቦ። ሕጂ ከለካ። ነዛ ገጹ ክሪኦ እየ ኣነ ጸሊኤ ዘለኹ። ኣዎ፣ ግን ደሓን፣ ኩሉ ግደፎ። እዚኣ ሕጂ ከምዛ ዘይበልኩኻ፣ ንዕኡ ኸድካ ጽንዓት ሃብካ በሎ፣ ኣዛራርቦ። ኣነ ከምዚ ኮይነ እየ እምበር ሰሚዐ ኢልካ ንገሮ። ግና እቲ ዝኾነ ነገር ግን ግለጸሉ እስኻ፣ ኣይትቀየሞ ማለተይሲ። ኣነ ከምኡ እቲ ሓይሽ። ምቕያም ጽቡቕ ኣይኮነን ድዩ? ግን ካብ ደፍኡኻስ እንታይ ትገብር? ያ። ካብ ነብነቡኻ ትጸድፍ ያ፣ ማለት ያ። እዩ። ግን ደሓን፣ ብዝኾነ ደሓን። ግን thank you፣ thank you። ብጣዕሚ፣ ብጣዕሚ የመስግነካ። ክሓስበሉ እየ። ያ። ብዝኾነ ደሓን እዛ ክስታይ ክገዝእ እሞ፣ ረስዓዮ፣ ረስዓዮ፣ ክገድፈካ ረስዓዮ። እየ። ክርስዖ ያ፣ ክፍትን እንዴ? ረስዓዮ፣ ያ። ግን thank you፣ thank you ዳዊቶም። ኦኬ፣ ገሬ ሓወይ። ሰላም ኦልራይት። በለለይ ስድራ። ብሩኽ መዓልቲ። ሕራይ ክብል እየ። ንስኻ እውን ሰላም በለለይ። ኦልራይት።